ክርስቶስ ሰላም ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኦ ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ፣ ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ፣ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘሎና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉ ነኽብሮን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጐይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝተሰመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን በሰባናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና ንፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታና ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻ ርሕሩሕን ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኣወናሉ ግዜ ሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ ንስኻ እግዚኣብሔር ኣምላኽና መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ምስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያት ሃባ፣ ብሰሓብቲ ሰናያት ካብ ንዝኾን ንምድሓን ምስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርዖ ይረበለና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነገርና ካብ ምድልሃጽ፣ ናይትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ በእንተ ሥላሴከ በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለአቀፋከ እግዚኦ ተሣሃለነ። በእንተ አጥባቲሃ ለአሕፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘአዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። ተሣሃለ። በእንተ ግዝረትከ። እግዚኦ ተሣሃለ። በእንተ ጥምቀትከ። እግዚኦ ተሣሃለ። በእንተ ጾምከ። እግዚኦ ተሣሃለ። በእንተ ሕማምከ። እግዚኦ ተሣሃለ። በእንተ ተእዞትከ። እግዚኦ ተሣሃለ። በእንተ ጽፋትከ። እግዚኦ ተሣሃለ። በእንተ ዘሰለቡ ክዳነከ። እግዚኦ ተሣሃለ። በእንተ ቅሥፈትከ። እግዚኦ ተሣሃለ። በእንተ ኵርዓትከ። እግዚኦ ተሣሃለ። በእንተ ቀኖትከ። እግዚኦ ተሣሃለ። በእንተ ስቅለትከ። እግዚኦ ተሣሃለ። በእንተ ሞትከ። እግዚኦ ተሣሃለ። በእንተ ርግዘተ ጎበከ። እግዚኦ ተሣሃለ። በእንተ ውሕዘተ ደምከ። እግዚኦ ተሣሃለ። በእንተ ግንዘትከ። እግዚኦ ተሣሃለ። በእንተ ዝርእከ። እግዚኦ ተሣሃለ። በእንተ ብካየ ለእምከ። እግዚኦ ተሣሃለ። በእንተ ሐዘና ለእምከ። እግዚኦ ተሣሃለ። በእንተ ገዓራ ለእምከ። እግዚኦ ተሣሃለ። በእንተ ትንሣኤኪ። እግዚኦ ተሣሃለ። በእንተ ዕርገትከ። እግዚኦ ተሣሃለ። በእንተ ሥጋኪ ወደምከ። ተሣሃለ። በእንተ ዳግም ምጽአትከ። እግዚኦ ተሣሃለ። በእንተ ዳግም ምጽአትከ። እግዚኦ ተሣሃለ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ ኣምላክነ። ሕግነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘተወለድከ እማርያም በእንቲአነ። ኣምላክነ ወመድኃኒነ። ኦ ክርስቶስ ዘሰገድከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘተጠብለልከ በአጽርቅት በእንቲአነ። ኣምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘተገንዝከ ኣመ ሰሙን ዕለት በእንቲአነ። ኣምላክነ ወመድኃኒነ። ኦ ክርስቶስ ዘተልእከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተልእከ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተነከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአስተብቍዓከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአምሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘአሰሩከ ትርኢተ በእንቲአነ። ክርስቶስ ዘሰሐቡከ ከመ መግቢእ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። አምላክነ ወመድኃኒነ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘተጸውዑከ መታሕቴከ በእንቲአነ። አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘቀሠፉከ ዘባነከ በእንቲአነ። አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ ዘተቈራዕከ ርእሰከ በእንቲአነ። ክርስቶስ ስምዓነ አምላክነ ወመድኃኒነ ዘአፀሩከ መስቀለ በእንቲአነ። ክርስቶስ ስምዓነ አምላክነ ወመድኃኒነ ዘተሰቀሉከ ዲበ ዕፅ በእንቲአነ። አምላክነ ወመድኃኒነ ክርስቶስ ብያዘ ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ ዘተዐገሥከ ስቅለተ በእንቲአነ። ክርስቶስ ሞተ በእንቲአነ። ስምዓነ አምላክነ መድኃኒነ ክርስቶስ ዘተገረዙከ ዘግቡከ በእንቲአነ። አምላክነ ኦ ክርስቶስ ዘአውሐዝከ ደመ ወማየ በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ዘአብረቱከ መስቀል በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ዘወደዩከ ውስተ ዝብኢ በእንቲአነ ኣምላክነ ወመድኃኒነ። ኦ ክርስቶስ ዘተንሣእከ በሣልስት ዕለት በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ኦ ዘዐረገ ውስተ ሰማያት በእንቲአነ ኣምላክነ ወመድኃኒነ። ኦ ክርስቶስ ዘፈነውከ መንፈሰከ በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲአነ ኣምላክነ ወመድኃኒነ። ኦ ክርስቶስ ዘትኰንን ሕያዋነ ወሙታነ በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር ኣምላክነ ወመድኃኒነ። ኦ ክርስቶስ። ካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ዝላፍ ለቅድስት ድንግል ኣብ ወእመ በግዕ ማርያም ቡርክት ኣንቲ ማርያም ሰናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ በጽባሔከ ተማኅፀነ ምህላነ ስምዐ ኣምላክነ። ኣብ ኣኃዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ በጊዜ ምንዳቤ ወሐዘን እስመ ዘመርኩከ ባዕድነ ጻድቃን ምግባሮሙ ትምህሮሙ ለነሰ ምግባረ ሠናይ። ትሰምዕ መሓሪ። ተሰብሐ ወልድ መንፈስ ቅዱስ መሓሪ ተዘከረነ በሣህልከ። ሃሌሉያ። ሃሌሉያ። መንፈስ ቅዱስ ተዘከረነ። መሐረነ አብ። ተስብሐ ወልድ መንፈስ ቅዱስ መሓሪ ተዘከረነ በሣህልከ። ስብሐት ወልደከ መሓሪ። መሐረነ መሓሪ ኃጢአተነ አስተስሪ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር አምላክነ መድኃኒነ ኢየሱስ ክርስቶስ ተሣሃለነ። እስመ ሃሌሉያ መሐረነ መሐሪ። ሃብታይ ደቀ መሐሪ። ለኵሎም እለ ይጼውዑከ። ሰማይ ወምድረ። ለአምላክነ ጻድቅ እስመ ትካሉ። ይፈኑ ለነ ሣህሎ። እስመ ኃይል የአክል ለተሣህሎ። ሃሌሉያ። ሃሌሉያ። አኮ ሎቱ ይደሉ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ተስፋዬ። አቦ እግዚአብሔር ውስተ እዴከ እግዚኦ አማስን ነፍስየ። አምላከ አመ ሐፀን ነፍስየ። አመ ሐፀን ነፍስየ። አመ ሐፀን ነፍስየ። ኀበ አምላክ ምሕረት። ኀበ ንጉሠ ስብሐት። በእግዚእ ወአምላኪየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። ኣመ ሐፅን ነፍስየ። ንጉሠ ሥላሴ። ኣመ ሐፅን ነፍስየ። እግዚእየ ወአምላኪየ። ኣመ ሐፅን ነፍስየ። ምግባረ እኩይ ኣድኅና ለነፍስየ። ንስአሎ። ኣስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ኣምላከ ነዳያን ምንኩራን ዘይክእል ኩሎ ወአልቦ ዘይሰአኖ። ነዳያን ናዛዜ ሕዙናን። ንሃብከ ማሕፀን። ኣምላከ ነዳያን። ተስፋ ክቡር ጻድቅ። ወበከመ ዐቀብከ እምነ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከ እምነ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዘ ተወከፈ ምንዳነ። ሰላመከ ሀበነ ማእከሌነ። ወሚጥማተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታነ። ኪዳነ ኣባ ጊዮርጊስ ሰላም ኀድአ ወመንግሥተ ክብር ወረሰ። ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ኦኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ ኣባ እንሳኢ በረከተከ እንተ ሰላማ ለቅድስት ቤተ ክርስቲያን ኣባ ባርከኒ እንሳኢ በረከተከ። ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ወለዓለመ ዓለም። ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት። ወለወልዳ አምልኮ ወስግደት በምድር። ወበሰማያት በባሕር ወበቀላያት ለዓለመ ዓለም። አሜን። በስመ አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ኣድኅነነ ማርያም ምሕረተ ወልድኪ ያውፅአነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ነፍዐ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበረ በእንተ ማርያም እምከ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ። እግዚኦ ዕቀቦሙ። እግዚኦ አዕርፍ። እግዚኦ አዕርፍ። እግዚኦ ዕቀቦሙ። እግዚኦ ዕቀባ። እግዚኦ ዕቀባ። እግዚኦ ዕቀባ ለመካነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሰምዕ ኣምላኽካ እሞ ስምዓና። ኣምላኽና ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ጸብቐልና። መዓት ኣቑረልና፣ ምሕረት ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ንዓለም ኩላ ድማ ንጉስ ሰላም ንስኻ ኢኻ እሞ ሰላምካ ኣውርደላ። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣብ ሕማም ንዘለዉ ፈውሰልና። ኣብ ሓዘን ዘለዉ ኣጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ቅዱስ እግዚኣብሔር ኣምላኽና፣ በረኸት ኣዴና ቅድስት ድንግል ማርያም ክፈለና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሰሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለዓለም ዓለም። ተንሥእ ለጸሎት። እግዚኦ ተሳሃለነ ሰላም ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክብሪ ድኻት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዖ ዘለኹም ክሰምዖ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብጻት ዝበዝካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ። በእንተ ወንጌል ቅዱስ። እግዚአብሔር የኀድሮሙ ለባሕታውያን ውስተ ቤቱ ወያወፅኦሙ ለሙቁሓን በኃይሉ። ከማሁ ለምሩራን እለ ይነብሩ ውስተ መቃብር። ትግርኛ። ኣምላኽ ኣብ ቅድስቲ ማሕደሩ ኮይኑ፣ ኣቦ ዘኽታማት ጠበቓ መበለታትን እዩ። ኣምላኽ ነቲ በይኑ ዝኾነ ናብ ስድራ የእትዎ፣ ንእሱራት ናብ ራህዋ የብጽሖም። ተጻረርቲ ግና ኣብ ምድሪ ኣጻምእ ይነብሩ። እግዚአብሔር የኀድሮ ለባሕታውያን ውስተ ቤቱ ያወፅኦሙ ለሙቁሓን ከማሁ ለምሩራን እለ ይነብሩ ውስተ መቃብር። እግዚአብሔር ለባሕታውያን ውስተ ቤቱ ወያወፅኦሙ ለሙቁሓን በኃይሉ። ከማሁ ለምሩራን እለ ይነብሩ ውስተ መቃብር። እግዚአብሔር ድሮ ሙ ለባሕታውያን ውስተ ቤቱ ያወፅኦሙ ለሙቁሓን። በኃይሉ። ከማሁ ለምሩራን እለ ይነብሩ ውስተ መቃብር። ለባሕታውያን ውስተ ቤቱ ወያወፅኦሙ ለሙቁሓን በኃይሉ። ከማሁ ለምሩራን እለ ይነብሩ ውስተ መቃብር። እግዚአብሔር የኀድሮሙ ለባሕታውያን ውስተ ቤቱ ወያወፅኦሙ ለሙቁሓን በኃይሉ። ከማሁ ለምሩራን እለ ይነብሩ ውስተ መቃብር። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ክርስቶስ እግዚእየ ኩሎ ጊዜ። ኩሉ ግዜ ምሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣምላኽና፣ እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ሰሚዕና ክንነብረሉ፣ ብመንፈስ ክንዓብየሉ፣ መገድኻ ክንሕዘሉ፣ ናብ ሰማይ ክንጥምተሉ፣ ኣብ ክንዲ ሓደ 30፣ 60፣ 100 ሰናፍረ ኣብ ቅድሚኻ ክንፈርየሉ፣ ኣብ ቅድሚኻ ድማ ክንውቀሰሉ ዘይኮንናስ ከም እንምጎሰሉ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ከም ፍረ ምልእተ ጸጋ፣ ኦ ፍስሕቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት፣ መንግስቶ ወጽድቆ፣ ዘአውፈየኒ አውፈይኩከ እኁየ ዲያቆን። ኣውሎጂዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 8 ካብ ቁጽሪ 26 ክሳብ 31። ኣብ ማዕዶ ገሊላ ናብ ዘሎ ምድሪ ጌርጌሴኖን ተሳገሩ። ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎ። ንሱ ኸኣ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቕመጥ እዩ ዝነበረ። ንኢየሱስ ምስ ረኣዮ ጨዲሩ ኣብ ቅድሚኡ ወደቐ። ብዓብዪ ድምጺ እውን፣ ኢየሱስ ወዲ ኣምላኽ፣ እንታይ ኣሎኒ ከተሳቕየኒ ዶ? ከይተሳቕየኒ እልምነካ ኣለኹ በሎ። ነቲ ርኹስ መንፈስ ካብቲ ሰብኣይ ክወጽእ ኣዘዞ። ብዙሕ ዘመናት ሓዲርዎ ነበረ እሞ፣ ብሰንሰለትን ብመቑሕን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሃለው የብሎ ነበረ። ኢየሱስ ከኣ፣ ስምካ መን እዩ? ኢሉ ሓተቶ። ንሱ ኸኣ፣ ብዙሓት ኣጋንንቲ ሓዲሮሞ ስለ ዝነበሩ፣ ሌጌዎን በለ። ናብ መዓሙቕ ክኸዱ ከይእዝዞም ድማ ለመንዎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኩንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓኒ ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ፣ ብሞት ወድኻ እንተወጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ፣ ኩሉ ሳዕ ዘመስግኑኻ፣ ኩሉ ሳዕ ዘመስግኑኻ ኢኻ ጐይታ። እዚ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ኣትያት ሓራ ዘውጽኣና ወድኻን ፍቁርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰኪ እግዚኦ። ሕይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም እተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን ማደርያኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታቦር ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ኩን መርሃ ህዝብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ በችጋነ ቃሉ ሥሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ዝጸለናዮ ጸሎት፣ ተማህለልናዮ ምህልላ ኣብ ቅድሜኻ ዓሪጉ ኣምላኽና መዓት ዘቑርር ምሕረት ዘውርድ ግበረልና። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዘይግባኣና ክነስና ዝሃበናን ዝወሰኸናን፣ ነታ ዝሃበና መዓልትን ሰዓትን ድማ ናቱ ምዃኑ ፈሊጥና ተረዲእና፣ ኣብ ቤቱ መጺና፣ በቲ ኩሉ ዝገበረልና ኣምላኽና ክበር ተመስገን ክንብሎ፣ ብእንደልዮ ክንልምኖ፣ ብዝኣበስናዮ ድማ ኣምላኽና ናይ ይቕረታ ናይ ምሕረት ኣምላኽ ኢኻ እሞ ይቕረ በለልና መሓረና ክንብሎ ዝኣኻኸበና ክብርን ምስጋናን ንዑ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣምላኽና ዝሪኦን ዝቕበሎን ዝሰምዖን ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 8 ካብ ቁጽሪ 26 ክሳብ 31 ኣንቢብና ነርና። ደጊመ ከንብቦ እየ። ኣብ ማእኸል፣ ኣብ ማዕዶ ገሊላ ናብ ዘሎ ምድሪ ጌርጌሴኖን ተሳገሩ። ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎም። ንሱ ኸኣ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቕመጥ እዩ ዝነበረ። ንኢየሱስ ምስ ረኣዮ፣ ጨዲሩ ኣብ ቅድሚኡ ወደቐ። ብዓብዪ ድምጺ እውን፣ "ኢየሱስ፣ ወዲ ልኡል ኣምላኽ፣ ምሳኻኸ እንታይ ኣሎኒ? ከይተሳቕየኒ እልመነካ ኣለኹ" በሎ። ነቲ ርኹስ መንፈስ ካብቲ ሰብኣይ ክወጽእ ኣዘዞ። ብዙሕ ዘመናት ሓዲርዎ ነበረ እሞ፣ ብሰንሰለትን ብመቑሕን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሃለው የብሎ ነበረ። ኢየሱስ ከኣ፣ "ስምካ መን እዩ?" ኢሉ ሓተቶ። ንሱ ኸኣ፣ "ብዙሓት ኣጋንንቲ ሓዲሮሞ ስለ ዝነበሩ፣ ሌጌዎን" በሎ። ናብ መዓሙቕ ክኸዱ ከይእዝዞም ድማ ለመንዎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ነተን ዘለዋና ቁሩብ ደቓይቕ ኣምላኽና ከም ዝፈቐደልና፣ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቕመጥ ነበረ ብዝብል መበገሲ ገርና ክንመሃር ኢና እሞ፣ ኣብዛ ሰዓት እዚኣ ድማ ኣብዚ ንዘለና ኹን ኣብ ተፈላለየ ኩርናዓት ዓለም ኣብ ርሑቕ ኣብ ቀረባ ኮይንና ብመራኸቢ ብዙሃን ንእካታተል ዘሎና ኣባይ ሓዲሩ ስንቂ ዝኾነና፣ መገድና ዘቕንዕ፣ መወዳእታና ዘጸብቕ ኣምላኽና ክገንሓና፣ ክግስጸና፣ ክመኽረና፣ ክምህረና፣ ኣነ ድማ ናቱ እምበር ናተይ ከይዛረብ፣ ኩልኹም ኣብ ጸሎትኩም ዘክሩኒ። እቲ እንሰምዖ ቃሉ ድማ ናቱ እዩ እሞ፣ ንኹልና ድማ ናይ መንፈስ መሳኹቲ ኣእዛንና ይኽፈተልና። ተሳገሩ እያ ትብል እሞ፣ ካብ ምንታይ እዮም ተሳጊሮም? ካብቲ ኣብታ ምዕራፍ ቁጽሪ 22 እንተ ደኣ ጀሚርና፣ ሓንቲ መዓልቲ ድማ ንሱ ንደቀ መዛሙርቱ ናብ ጃልባ ኣትዩ እንታይ በሎም? "ንዑናይ ናብ ማዕዶ ባሕሪ ንሳገር" በሎም። ከዱ እውን። ክኸዱ ከለዉ ድማ ኣብቲ ማእኸል ባሕሪ ከለዉ ጎይታ እንታይ ኮነ እዩ ዝብለና? ደቀሰ። ኣብቲ ባሕሪ ከለዉ ድማ ህቦብላ ንፋስ ኣብ ባሕሪ ወረደ እሞ ነታ ጃልባ ኸኣ ማይ መልኣ ይብለና። እቶም ደቀ መዛሙርቱ ድማ ፍርሓት እውን ሓዞም። ሽዑ ናብኡ ቀሪቦም፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ካብቲ ኣብ ቅድሚኦም ዝጋማጠል ዝነበረ ባሕሪ፣ ካብቲ ኣብ ቅድሚኦም ዝጋማጠል ዝነበረ ማዕበል፣ እቲ ደቂሱ ዝጸንሐ ጎይታ ንሱ ከም ዝሕይል፣ ንሱ ከም ዘህድእ፣ ንሱ ድማ ነቲ ባሕሪ ዝጓዓዝሉ ዘለውን ነቲ ማዕበል ዝጋማጠል ዘለውን ከም ዝፈጠሮ፣ ከም ዝእዝዞ ስለ ዘይፈለጡ፣ በቲ ማዕበል ፈርሑ እሞ፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸኣ ተንሲኡ እንታይ ገበረ? ነቲ ንፋስን ነቲ ማዕበልን ማይን ገንሖ እሞ ስቕ በለ፣ ህድኣት እውን ኮነ። ኣብ ውሽጥና ከም ንፋስ፣ ከም ህቦብላ፣ ከም ማዕበል ዝህውኸና፣ ሰንከልከል ዘብለና፣ ንእምነትና ዝፈታተነና ኣምላኽና ገኒሑ ስቕ ከብለልና፣ ውሽጣውን መንፈሳውን ህድኣት ክንረክብ ድማ ኣምላኽና ክህበና ሰናይ ፍቓዱ ይኹነልና። ነቲ ማይ ምስ ገንሖ፣ ንንፋስን ንማዕበልን ድማ ምስ ረድኦ፣ እታ ትሽበር ዝነበረት ባሕሪ ድማ ህድኣት ምስ ወረዳ፣ ሽዑ እንታይ ኢልዎም ጐይታ? ኣበይ ኣላ ደኣ እምነትኩም በሎም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ጐይታ ናባይ ናባኹም ብእምነት ክመዝነና፣ እምነትና ክፈልጥ ቆላሕ እንተ ዝብልሲ፣ እምነትና ክንደይ እያ ዘላ? ፈሪሖም ከኣ፣ እዚ ንፋስን ማይን ዝእዘዝዎሲ መን ኮን እዩ እናተበሃሃሉ ተደነቑ ይብል። ዋላ ባሕሪ ገኒሑሎም ከሎ፣ ማዕበል ኣህዲኡሎም ከሎ እውን፣ እዚ ባሕርን ንፋስን ማይን ዝእዘዝዎሲ መን ኮን እዩ እናበሉ ድማ ተደነቑ። ናብታ ናይ ሎሚ ክንመጽእ፣ ኣብ ማዕዶ ገሊላ ናብ ዘሎ ምድሪ ገርዜሶኖን ተሳገሩ። ምኽንያቱ ነቲ ባሕሪ፣ ነቲ ማዕበል ገኒሑ፣ ነቲ ንፋስ ረዲኡ ዘሳገሮም ናበይ እዩ? ናብ ስግር፣ ናብ ምድሪ ገርጌሶኖን ተሳገሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓና ድማ ካብዛ ህቦቡላን ንፋስን ኩሉ ናይ ክፍኣት ነገር ዘለዎ ዓለም ኣምላኽና ከሳግረና፣ ናብ ማዕዶ፣ ናብቲ ናይ መወዳእታ ህይወት ድማ ከሕልፈና ሰናይ ፍቓዱ ይኹነልና። ባሕሪ ናብ ምድሪ ጌርጌሶኖን ዝተሳገረ ኣምላኽና እንታይ ክገብር እዩ ተሳጊሩ? ከምዚ ኣብዚ ቅንያት እዚ ደቂ ሕጁ ናብ ባሕሪ ናብ ቢች ዘይከይድ ንሰሙን ይኹን ንቑሩብ መዓልታት የብልናን። ኩሉ ኸይድ እዩ። ጐይታ ግን ንኸምኡ ድዩ ኸይዱ? ኣይኮነን። ንኸምኡ ድዩ ተሳጊሩ? ኣይኮነን። ዘሳግር ኩነታት ነርዎ እዩ። ከምቲ ብሰማርያ ክሓልፍሲ ግዲ ኾኖ ዝብል ኣብቲ ወንጌል ዮሃንስ ምዕራፍ 4፣ ጐይታ ናብኡ ናብ ምድሪ ጌርጌሴኖን ዝተሳገረ ድማ ሓደ ነገር ነይርዎ እዩ። ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎ። ኣብቲ ምድሪ ምስ በጽሐ፣ ባሕሪ ምስ ተሳገሩ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ዝወጸ ተጓነፎ። ንሱ ድማ ንነዊሕ ዘመን እንታይ ዝነበረ እዩ? ክዳን ዘይክደን ዝነበረ፣ ዕርቃኑ ወፂኡ ዝነብር ዝነበረ፣ ኣብ ክንዲ ኣብ ቤት ምስ ህያዋን ዝነብር ድማ ኣብ መቓብር ምስ ምዉታት ዝነብር ዝነበረ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዲያብሎስ እንተተቋጻጺርካ፣ ዲያብሎስ እንተሓዲርካ፣ ናቱ ድማ እንተገይርካ፣ ኣቐዲሙ እንታይ እዩ ዝገብረካ? ዕርቃንካ እዩ ዘውፅኣካ። መጀመርያ ኣዳምን ሄዋንን ንኽበልዑ ካብታ እተኸልከልዋ ምስ ሓባበሎም፣ ክበልዑ ምስ በልዑ ድማ ኣብቲ ኦሪት ዘፍጥረት ምዕራፍ 3 ቁጽሪ 7 እንታይ እዩ ዝብለና? ንሱ ከስሕቶም ከሎ እንታይ ኢልዎም? ኣይትሞቱን ኢኹም፣ ከም ኣምላኽ ክትኮኑ ኢኹም ኢልዎም። ሽዑ ኣዒንቶም ተኸፍታ እሞ ጥራዮም ምዃኑ ድማ ፈለጡ። ቆጽሊ በለስ ኣላጊቦም ከኣ ተዓጥቁ። ኣይትብልዑ ካብ ተባህልዎ ምስ በልዑ፣ ዝተኣዘዝዎ ድማ ምስ ኣፍረሱ፣ እቲ ክዳኖም ክብሪ ኣምላኽ፣ እቲ ክዳኖም ድማ ጸጋ ኣምላኽ ዝነበረ ካብኣቶም ተቐንጠጠ እሞ፣ ቆጽሊ በለስ ኣላጊቦም ድማ ተዓጥቁ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰብ ጥራዩ ዝበሃል፣ ሰብ ዕርቃኑ ወፂኡ ዝበሃል መዓስ እዩ? እግዚኣብሔር ተዘየልይዎ፣ እግዚኣብሔር ተሪሒቕዎ፣ መሕደር ኣምላኽ ተዘይኮይኑ፣ እንድሕር ማሕደር ኣጋንንቲ ኮይኑ፣ ንኣጋንንቲ ተኣዛዚ እንተ ደኣ ኮይኑ፣ ዕርቃኑ ይወፅእ። እሞ ንሕና ኣብዚ እዋን እዚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክዳንና ክዳን ንስሓ ዓሪቕና ከይንህሉ፣ ነብስና ክዳን ንስሓ ስኢና ዕርቃና ወፂኣ ከይትህሉ፣ ነብስና ኣብ ክንዲ ኣብ ቤት እግዚኣብሔር ኣብዛ መቃብር ዝኾነት ዓለም ኮለል ትብል ከይትህሉ። ሎሚ ብዛዕባ እቲ ኣጋንንቲ ዝሓደርዎ ክዳን ዘይክደን ነበረ። ኣብ ክንዲ ምስ ሰብ ኣብ መቃብር፣ ምስ ምዉታት ድማ ኣብ ክንዲ ምስ ሰብ ኣብ ቤት ዝነብር፣ ምስ ምዉታት ኣብ መቃብር ዝነብር ዝነበረ፣ ሎሚ ንሕና ህያዋን ኢና እናበልና፣ ደቂ ኣምላኽ ኢና እናበልና፣ ምስ ኣምላኽ ኣሎና እናበልና፣ ዕርቃንና ዝወፃና ኮይንና ከይንህሉ፣ ክዳንና ክዳን ንስሓ ካባና ተቐንጢጡ ከይህሉ፣ ኣብ ክንዲ ኣብቲ እግዚኣብሔር ዝርከበሉ መገድን ቤትን እንነብር ድማ፣ ኣብዛ መቃብር ዝኾነት ዓለም፣ ክፍኣት ዝመልኣ ዓለም ንነብር ከይንህሉ፣ ንሕና ሎሚ ክንጥንቀቕ ይግብኣና። ጎይታይ መሕደሪኻ ግበረኒ። ጎይታይ ንስኻ ንውሽጠይ ተቋጻጸር። ጎይታይ ስጋይ ቤተ መቕደስካ ግበራ። ካልእ ከይህልዋ ገኒሕኻ ኣውፅኣለይ ክንብሎ ይግብኣና። እንታይ ገበሮ እዩ ዝብለና? ነቲ መቃብር ዝነብር ዝነበረ፣ ኣብ ቤት ዘይነብር ዝነበረ፣ ክዳን ዘይነበሮ፣ ዕርቃኑ ወፂኡ ዝነበረ፣ ነቲ ዕርቃኑ ክወፅእ ኣብ ክንዲ ኣብ ቤት ምስ ሰብ፣ ኣብ መቃብር ድማ ምስ ሙታት ክነብር ዝገበሮ ምስ ረኣዮ፣ ንኢየሱስ ምስ ረኣዮ እንታይ ገበረ እዩ ዝብለና? ጨዲሩ ኣብ ቅድሚኡ ብዓብዪ ድምፂ እውን፣ ኢየሱስ ወዲ ኣምላኽ፣ እንታይ ኣሎኒ? ከይተሳቕየኒ እልምነካ ኣለኹ በለ። ኣብ ቅድሚኡ ሲ እንታይ ኮነ? ወዲቑ ጨደረ። መን እዩ ወዲቑ? መን እዩ ዝጨደረ? መን እዩ ከይተሳቕየኒ ዝበለ? እቲ ሕሙም ኣይኮነን። እቲ ነቲ ሕሙም ናቱ ገይርዎ ዝነበረ፣ ገዝኡ ገይርዎ ዝነበረ፣ ተቋጻጺርዎ ዝነበረ፣ ግና እቲ ፈጣሪ ኩሉ ዓለም፣ ንኹሉ ዝገንሕ፣ ንኹሉ ዝግስጽ፣ ንኹሉ ድማ ዝገዝእ ምስ ተጓነፎ፣ ልዕሊኡ ምዃኑ ምስ ፈለጠ ግና ጨደረ፣ ኣብ ቅድሚኡ ድማ ወደቐ። ጎይታ ግን ድሓር እንታይ ገበረ? ነቲ ርኹስ መንፈስ ካብቲ ሰብኣይ ክወፅእ ድማ ኣዘዘ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እቲ ርኹስ መንፈስ ካብ ህይወትና፣ እቲ ርኹስ መንፈስ ካብ ቤትና፣ እቲ ርኹስ መንፈስ ካብ ስድራ ቤትና፣ እቲ ርኹስ መንፈስ ካብ ቤተ ክርስቲያንና፣ እቲ ርኹስ መንፈስ ካብ ሃገርና፣ እቲ ርኹስ መንፈስ ካብ ዓለምና ክወፅእ እንታይ ክንገብር ግባኣና? ናብ ሰማይ ከነንቃርር ግባኣና። ምኽንያቱ ከም ህዝቢ፣ ከም ውልቅና፣ ከም ቤተ ክርስቲያን፣ ከም ሃገር፣ ከም ብምእቲ ዓለም እውን እንታይ ኮይንና ኢና ዘለና? ርኹስ መንፈስ ኣሲሩና እዩ ዘሎ። እሞ ነዚ ርኹስ መንፈስ ካብቲ ሰብኣይ ክወፅእ ድማ ኣዘዞ። ምኽንያቱ ኩሉ ዘየጽንዖ እዩ ነይሩ። ብሰንሰለት ተተኣስረ ነቲ ሰንሰለት ይበትኮ፣ ብመቑሕ እንተኣሰርዎ ነቲ መቑሕ ድማ ይሰብሮ ነበረ። መቑሕ ሰይሩ ሰንሰለት በቲኹ ኣበይ? ኣብ መቓብር ምስ ምዉታት ምስ ኣዕጽምቲ ይነብር ነበረ። ሎሚ ንሕና ኣበይ ንነብር ኣሎና? ብምንታይ ተኣሲርና ኣሎና? መን ይቆጻጸረና ኣሎ? ውሽጥና መን ሓዲርዎ ኣሎ? ነነብስና ሎሚ ኣቦታት ኣዴታት ክንፍትሽ ይግብኣና። ዕርቃንና ዝወጻእና ከይንህሉ፣ ብንስሓ ተሓጺብና ክዳን ንስሓ ክንክደን። ጽባሕ ንግሆ ኣታ ዓርከይ ስለምንታይ ከ ክዳን መርዓ ዘይተኸደንካ ኢሉ ዝተወቕሰ፣ ንሕና ድማ ክዳን ንስሓ ክዳን መርዓ ዘይብልና ዕሩቓት ኮይንና ከይንርከብ፣ ሕጂ ነዚ ዘለና ዕድመ ክዳን መርዓ ክንክደነሉ፣ ክዳን ንስሓ ክንክደነሉ፣ ንነብስና ብንስሓ ክንሓጽበሉ፣ ካብ መቑሕ ሓጢኣት ክንፍትሓሉ፣ ካብ ማእሰርቲ ካብ ሰንሰለት ሓጢኣት ድማ ክንፍትሓሉ፣ ናብቲ መቑሕ ሓጢኣት ዝሰብር ሰንሰለት ሓጢኣት ድማ ዝበትኽ ናብ ጎይታ ከነንቃዕርር ግብኣና። ብጀካ ንሱ ህይወት የለን። ብጀካ ንሱ ፈውሲ የለን። ዓለምና ሎሚ ነዚ ርኹስ መንፈስ ተኣሲሩ ዝነበረ ዕርቃኑ ወፂኡ ኣብ ክንዲ ምስ ሰብ ኣብ ቤት ኣብ መቓብር ዝነብር ዝነበረ ሎሚ ዓለምና ነዚኣ ትመስል ዘላ። ጽቡቕ ዝተሳእነላ፣ ሰናይ ዝጠፍኣላ፣ ሕማቕ ዝነገሰላ፣ እከይ ዝበዝሓላ ዓለም ኢና ንነብር ዘለና። ዓለም ክንብል ከለና ንሕና ኢና ብዓለም ዘለና። እሞ ሎሚ ከምቲ ናብ ምድሪ ጌርጌሴኖን ባሕሪ ተሳጊሩ ነቲ ሰብኣይ ዝፈወሶ፣ ነቲ ክዳን ዘይነበሮ፣ ነቲ ኣብ መቓብር ዝነብር ዝነበረ፣ ናቲ ኣብ ውሽጡ ዝነበረ ገኒሑ ነቲ ርኹስ መንፈስ ዘውፅኣሉ፣ ሎሚ ኣምላኽና ድማ ገኒሑ ከውፅኣልና እንታይ ክንገብር ግባኣና? ንዕኡ ክንልምን ግባኣና። እዚ ከምዚ ዓይነትሲ ብዘይ ምንታይ? ብዘይ ጾምን ጸሎትን ኣይወፅእን እዩ ኢሉ ኣብ ወንጌል ማቴዎስ ምዕራፍ 17 ቁጽሪ 20ን 21። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓለም ኣሲርዋ፣ ካብ ዓለም ድማ ምውፃእ ኣብዩ ዘሎ ብጾምን ብጸሎትን እዩ ዝወፅእ ኢሉና ኣምላኽና። ሎሚ ጾምና ጸሎትና እንታይ ይመስል ኣሎ? ካብ ስጋ ጾምቲ፣ ስጋ ኣሕዋትና ብሕምየት በላዕቲ፣ ካብ ጸባ ጾምቲ፣ ብሕምየት ደም ኣሕዋትና ሰተይቲ ኮይንና ኣለና። እሞ እዚ ዓሌት እዚ ብዘይ ጾምን ብዘይ ጸሎትን ኣይወፅእን እዩ። ጾምን ጸሎትን ንዓና መሳርያ እዩ። ንርኹስ ዘባርር፣ ንቅዱስ መንፈስ ድማ ዝዕድም ዘምጽእ እዩ። ሎሚ ግን ጾምና ጸሎትና ንርኹስ መንፈስ ይዕድሞ ድዩ ዋላ የባርሮ የርሕቆ እዩ ዘሎ? ጠፍኣና ዘመን እዩ ዘሎ። እቲ ጾም እኮ ጽወም ኣሎ፣ እቲ ጸሎት እውን ይጽለ ኣሎ። ግን እምነት ደይብሉ ኮይኑ ካብ ውሽጢ ዝመንጨወ ኣይኮነን። እምበር ናይ ብሓቂ እንተጸምና፣ ናይ ብሓቂ እንተጸሊና፣ እቲ ርኹስ መንፈስ ዝገንሕ ጐይታ በቲ ጾምና ተሓጒሱ፣ በቲ ጾምናን ጸሎትናን ድማኒ፣ እቲ ጾምናን ጸሎትናን ድማ ኣብኡ በጺሑ ካብ ኩሉ ዝኣሰረና ክፈትሓና፣ ካብ ኩሉ ዝሓዘና ከገላግለና፣ ካብ ኩሉ እተቖጻጸረና ድማ ናጻ ክገብረና ኣምላኽና ቀረባ እምበር ርሑቕ ኣይኮነን። ሕጂ እውን ናብኡ ክንጥምት ይግብኣና። ድሕሪ ሰሙን እንጅምሮ ጾም ኣሎና። ካብ ሕጂ ኣትሒዝና ንዳለወሉ። ጾምና ብንስሓ፣ ጾምና ናይ ፍቕሪ፣ ጾምና ናይ ሰላም፣ ጾምና ድማ ናይ ይቕረታ ኮይኑ፣ ነዚ ንዓለም ዘኹሳ ዘሎ ብዝተፈላለየ ዓይነት ዲያብሎስ ንዕኡ ዘውጽእ፣ ኣብ ውሽጥና ድማ ንወዲ ኣምላኽ ንክርስቶስ ዘንግስ ጾምን ጸሎትን ክኾነልና ድማ ካብ ሕጂ ኣትሒዝና ክንዳሎ ይግብኣና። ክዳንና ክዳን ንስሓ እንኽደነሉ፣ ኣብዛ መቓብር ዝኾነት ዓለም ዘይኮነ ኮለል እንብልሲ፣ ኣብ ቅዱስ ቦትኡ ክንርከብ ድማ እግዚኣብሔር ንኹልና ይሓግዘና። ስለ ኩሉ ኣምላኽና ምስጋና ይብጽሓዮ። እዚ ቃል እዚ ሎሚ ንዓና እዩ። ኣነ ዝዛረብ ዘለኹ ንዓኻትኩም ኣይኮንኩምን፣ ንነብሰይ እየ ዝዛረባ ዘለኹ። ምኽንያቱ እቲ ቃል ናተይ ኣይኮነን። ኣነ መክሮፎን ናይ ኣምላክ ኮይነ፣ እዛ ብኢድ ዝተሰርሐት መክሮፎን ድማ ነቲ ብኣይ ገሩ ዝመሓላለፍ ዘሎ ናብ ኩሉ ናታይ ትገብር ኣላ፣ ተመሓላልፍ ኣላ። ንዓኻትኩም ኢለ ኣይኮንኩን ዝነግር ዘለኹ፣ ንዓይ፣ ንዓኻትኩም፣ ንኹልና። ንስኻትክን፣ ንስኻትኩም፣ ንስኻ፣ ንስኺ ኢሉ ዝሰብኽ ሰባኺ እንድሕር ኮይኑ ሰባኺ ኣይኮነን። ስብከት እንታይ እዩ? ንዓይ፣ ንዓኻትኩም፣ ንሕና። ንዓና መን ሓራ ምስ ገበረና። ስለ ኩሉ ኣምላኽና ምስጋና ይብጽሓዮ። ካብ ማእሰርትና፣ ማእሰር ሓጢኣት፣ ካብ መቑሕና፣ መቑሕ ሓጢኣት ሰይሩ ኣምላኽና ናጻ የውጽኣና። ካብ ዕርቃንና ድማ ኣምላኽና ክዳን ንስሓ ይኽደነና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምና፣ ኣብ ትገብርዎ ጸሎት ኩሉ ድማ ኣምላኽና ጽን ኢሉ ይስማዕኹም። ሰሚዕና ክንገብር፣ ገርና ድማ ክንጸድቕ ኣምላኽና ንኹልና ይሓግዘና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲጋና፣ በጊዕ ፋሲጋና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ፣ ብሰማይ ብምድሪ፣ ብሰማይ ብምድሪ። እምነትና ብምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእንጸጋ፣ ጸጋ ዘእንጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ካብ ማእሰርተይ ፈቲሑ ዕዳይ ከፊሉለይ። ስሒተ ምስ ወደቅኩ ባይታ፣ ኣብ ክንዳይ ሓሊፉ ተበጃዊ ጐይታ። ኣነስ ረኺበየ ነፍሰይ ዘዕርፈሉ፣ ጐይታ ተዳልዩ ጐደሎ ዘይብሉ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ቅሳነት ነምህሮ ሕያዋይ ጓሳዩ ንህይወት ዘመቅሮ፣ መሳገሪ ድልድል ብኢዱ ጼሩኒ፣ ካብ ዝወስድ ውሕጅ ሒዙ ኣሳጊሩኒ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ሰይጣን ከውድቐኒ ከም ሰይጣን ከውድቐኒ ብዙሕ ክደፍኣኒ፣ ጐይታ ረድኤተይ ኣጆኺ ይብለኒ። ክንደይ ዘገርም እዩ ናይ ኣምላኸይ ፍቕሪ፣ ነፍሰይ ባህ ይበልኪ ብሓጎስ ዘምሪ፣ ነፍሰይ ባህ ይበልኪ ብሓጎስ ዘምሪ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ክሓስብ ክጭነቕ ኣዝየ እውን ክሽገር፣ ኣጆኻ ይብለኒ ህያው እግዚኣብሔር። ዝጸናንዓሉ መንፈሱ ሂቡኒ፣ ንነፍሰይ ኣህዲኡ ሰላመይ ኮይንኒ። ንነፍሰይ ኣህዲኡ ሰላመይ ኮይንኒ። እሙን እዩ ጓሳይ ኣዝዩ ዝሓልየለይ። እሙን እዩ ጓሳይ ኣዝዩ ዝሓልየለይ። ካብ ማእሰርተይ ፈቲሑ ዕዳይ ከፊሉለይ። ካብ ማእሰርተይ ፈቲሑ ዕዳይ ከፊሉለይ። ንዓይ ዝጎድለኒ ከቶ የብለይን። ዝደልዮ ዘበለ ካብ ጎይታ ኣይስእንን። ኩሉን ብኹሉን እዩ ንዓይ ዝመርሓኒ። ናቱ ብምዃነይ ኣዝዩ ባህ ይብለኒ። ናቱ ብምዃነይ ኣዝዩ ባህ ይብለኒ። እሙን እዩ ጓሳይ ኣዝዩ ዝሓልየለይ። እሙን እዩ ጓሳይ ኣዝዩ ዝሓልየለይ። ካብ ማእሰርተይ ፈቲሑ ዕዳይ ከፊሉለይ። ካብ ማእሰርተይ ፈቲሑ ዕዳይ ከፊሉለይ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ እልዕል ናባኻ፣ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ እልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ እልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ቅዱስ እግዚኣብሔር ኣምላኽና፣ ዝማሬና ዝማሬ መላእኽቲ ተቐበልካ ተቐበለልና። ብዝማሬ መላእኽቲ ተሓጎስካ ኣምላኽና፣ ብዝማሬና ተሓጎሰልና። ዝጸለናዮ ጸሎት፣ ተማህለልናዮ ምህልላ ድማ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና። ነዚ ቃል እዚ ተስፋ ገርና ኢና ክንልምን ክምህለል ጸኒሕና እሞ፣ ከም ቃልካ ሰሚዕኻ ድማ ክንኩሕኩሓካ ክትከፍተልና፣ ክንደልየካ ክትርከበልና፣ ክንልምነካ ድማ ክትበና እስኻ ትሪኦ ግበረልና። ቅዱስ እግዚኣብሔር ኣምላኽና፣ ከም ቃልካ ድማ ኣንብረና። ቃልካ ኣብ ውሽጥና ከነዋህልሎ፣ ምውህላል ጥራሕ ዘይኮነ ድማ ከም ኣዴና ቅድስቲ ድንግል ማርያም ክንሓስቦ ከነስተንትኖ ድማ ንስኻ ሓግዘና። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። ናብ ቤትካ ከም ዝኣኻኸብካና፣ ነናብ ቤትና ድማ መገድና መገዲ ደሓን መገዲ ሰላም ገርካ ምለሰና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ቅዱስ እግዚኣብሔር ኣምላኽና፣ እቶም ብሕማም ዝሳቐዩ ዘለዉ፣ ብጸሎት ዘክሩና ዝበሉና፣ ንሕና ቁሩብ ኢና ንፈልጥ፣ እስኻ ግና ንኹሉ ሰብ፣ ንኹሉ ሕሙም ትፈልጥ፣ ከም ሓደ ሕሙም ገርካ ድማ ክትፍውሶም ትኽእል ኢኻ እሞ፣ ስሎም ኩሎም ሕሙማት ንልምነካ። ሕማሞም ፈውስ፣ ስቓዮም ኣቕልል፣ ስባሮም ጸግን፣ ሕዙናን ኣጸናንዕ፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ድራር ዕለት ስኢኖም ተሸጊሮም ዘለዉ ድማ ኢድካ ኢድ በረኸት ዘርግሓሎም፣ እሱራት ፍትሓልና፣ ምሩኻት ነናብ ዓዶም ምለሰልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ወሊድና እነዕብዮም ዘለና ኩሎም ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ሰላማዊት ለይቲ ሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት ዕድ ወአንስት አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ረሲአነ ኩላን ሰማያት እግዚኦ መሐረነ ክርስቶስ ዝመልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ዝመልአ 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቅዱስ ቦታን ዕጽፍን ድርብን ኮይኑ።